ዕላል ምስ ንጉስ ዓርከይ ልክዕ ቅድሚ 11 ዓመት ምስ ንጉሰ ዝገበርክዎ ዕላል ዘከርኩ እትሽዑ ዝነበረ ኩነታት ነዚ ሕጂ ተፈጢሩ ዘሎ ኩነታት ብኸመይ ቀሪጽዎ ኮን ይኸውን እናበልኩ ድማ ኣሓስብ እዚ ኤርትራ ኣብ ስልጣን ዘሎ መንግስቲ ነቶም ካብቲ ሃገር ዝበቆልና ኣብ ዝኸድናዮ ንኺድ ከም ድላዩ ክሽሕጠናን ክጥብረናን ዝኽእል ኮይኑ ከም ዝመስሎ ኮይኑ ተረኣየኒ ብሓቂ እውን ደሓን ውፅኢት ይረኽበሉ ስለ ዝኾነ ነቲ ሕሱር ፀወትኡ ከቋርጾ ዘይምዃኑ እውን በረሃለይ ብሰንኪ ሕሰም ምሕደራኡ ንዝሃደሙ ብዙሓት ሰንኮፋት ብሰንከይ ኣይኮንኩምን ተሰዲድኩም ካሓልፈልኩም ስለ ዝደለኹም ኢኹም ሃዲምኩም ኢሉ የእምኖም ንሳቶም ድማ ዘይመንግስትና ኣብ ሃገርና ቁጠባዊ ሽግር ጥራዩ ኣሳቒና እምበር ፖለቲካዊ ተቃውሞ መዓሳ ኣሎና ኮይኑ ሕጂ ከም ዝሓለፈልና ኸዓ ነቶም ካብ ሃገሮም ካሃድሙ ዘይከኣሉ ሰነፋት ከነርእዮም ኢሎም ብኡ ንብኡ ደድሕርቲ መንግስቲ ዝኽዘኽ ክብሉ ጀሚሮም ግደ ሓቂ ኸዓ ናፍቖት ሃገርካ ቀሊል ኣይኮነን ነቲ ነታ ሃገርካ ጅሆ ሒዝዋ ዘሎ መንግስቲ ጥራይ ኣፍቲኻ ዝእቶ እንተኾይኑ ከምቲ ንሱ ሽጣራ ዝፃወቶ ዘሎ ገሊኦም ሽጣራ እንተተፃወትሉ ዝጽላ ኣይኮነን በፂሖምሲ ይመለሱ ናይ ሓሶት ህይወት ደኣ ኣይንበሩ ንዕኦም ክሕሾም ብዝኾነ ናብቲ ዝኽርከብ ብለኩም እዛ ዝቕንየት ቃለ መጠይቕ መራሒ ሃገር ምስ ንጉሰ እውን ኣብ ክትዕ ኣቐንያትና ብወገነይ ዝረኸብክዎ ሓበሬታ ከም ዘይብለይ ይካታዕ ንሱ ድማ ኣብ መሬት ትወድቕ ዘረባ እኳ ከም ዘይነበረት ኩሉ ቃላት ፕሬዚደንት ኢሳያስ ብወርቂ ቀለም እተለበጠ ምዃኑ እዩ ከእምነኒ ዝፅዕር ንዑ እውን ከምኡ እዩ ኢሎም ኣእምርኡ ዝሓጸብሉ ይህልውዎ ወይ እውን ከምኡ እንተመረጽኩዩ ዘዋፅኣኒ ኢሉ እዩ ዝኸውን ስለዚ ድማ ክትዕና ይቕጽል ቃለ መጠይቕ ፕሬዚደንት ኢሳያስ ሓድሽ ነገር ኣይነበረን ትብልሲ እዚ ናይ ምሕረት ኣዋጅ ከ ዝብል ሕቶ ድማ ኣቕረበለይ ንጉስ ዓርከይ ብዙሕ ባይ ሓሊፍኒ ኢለ ሰንበድኩ ናይ ምሕረት ኣዋጅ ዝኣክል ኣመሓላሊፉ ብሰንኪ ዓቕሊ ምስኣነይ ወይ ብዘይምግዳሰይ ከም ልጠኒ ከም ዘይነበሮ ንርእሰይ እናዘኻኸርኩ ነቲ ዓብ ወረ ካብ ንጉሰ ክሰምዖ ተሃንጠኹ ንመን ደኣ ምሒሩ ወደይ በልክዎ ብህንጡይ ድምፂ ክንደይ እሱራት ፈቲሑ ማለት እዩ ክፈልጥ ተሃንጠኹ ወይ እውን ምናልባት ገና ይተፈትሑን ይኾኑ ክፍትሑ ምዃኖም መንጋሩ ንርእሱ እውን ሓደ ዓብዪ ብስራት እዩ ብዝኾነ ግና ክፈልጥ ተሃንጠኹ ንጉሰ ብዓይኒ ጥርጣረን ኣጠመተኒ ነቲ ናይ ምሕረት ኣዋጅ ኣይሰምዕከን ማለት ድዩ ኢሉ ሓተተኒ ከመይ ግና ካልእ ሰብከ ዘይነገረኒ ተገረምኩ ናይ ምሕረት ኣዋጅ ዝኣክል ከመይ ገይሩ ሕባኣኒ ዋላ እውን ነዊሕ መደረ ዓቕሊ ገይረ ክሰምዕ እንተዘይከኣልኩስ ከምዚ ዝመሰለ ኣገዳሲ ሓበሬታ ከመይ ቢሉ የምልጠኒ ተገረምኩ
ዋላ እውን ብድሕሪኡ ሰብ ክዕልለሉ ምሰማዕኩ ነይረ። ከመይ ገይሩ ግና ኣምሊጡኒ ዋላ ሰብ ክዛረበሉ ከመይ ዘይሰማዕክዎ እናተገረምኩ ሓተትክዎ። ሰብ ዳ ዛረበሉ እንዲ ዘሎ ንየነ ዳ እዛ ህዝቢ መሊሰና ፈትያቶ ኢሉኒ ፍሽኽ በለ። ዋላ እውን ብዘይበቕዑ ምኽንያት ኣሲርዎም ይጽናሕ ምሕረት ገይረልኩም ኢሉ ምውፅኡ እውን ሕማቕ ኣይኮነን ጽቡቕ ፖለቲካዊ ጸወታ እዩ ኢለ ተኣመንኩ። ነቶም ብፖለቲካዊ እምነቶም ዝኣሰሮም ዶ ይኸውን ወይሲ ነቶም ብሃይማኖታዊ እምነቶም ዝኣሰሮም እዩ ፈቲሕዎም እናበልኩ እውን ክፈልጥ ተጸበኹ። ብልክዕ ንምፍላጥ ግና ንመን ይምሒርዎም ኢለ ንንጉሰ ሓተትክዎ። ነዞም ጠፊኦም ኢልና እንዛረበሎም ዝነበርና ብቐንዶም እናበለ ናይ ዓወት ፍሽኽታ ረኣየኒ። እዚ ሞይቶም እዮም ጽቡቕ የለውን ዝበሃል ዝነበረ ወረታት ኩሉ ሕሶት ኮይኑ ማለት ድዩ እንቋዕ ከዓ ከምኾነ እናበልኩ ልክዕ ካብ ሕልሙ ከም ዝነቅሕ ኮይነ ነቲ ወረ ጽቡቕ ገይረ ክርድኦ ተበራበርኩ። በዓል ምን ማለትካ እዩ ጠፊኦም ንብሎም ዝነበርና ክትብል ከለኻ ክንደይና እሞ ክንቆፅሮም ኢና ክንደይ መንእሰይ ድያ ኣብ ስግሮ ደብ ጌራ ጠፊያ ኢሉ ምስ ጠመተኒ ብንጉሰን ብዘረብኡን ሰንበድኩ። ዝዛረቦ ጠፊእን እውን ነጊዜኡ ቀዊለ ጥራይ ጠመትክዎ። እንዳላውን ከትስንብድ ከይምልሱ ትፈርሖም ኣለዋ ኸድዮም በለኒ ንጉሰ ጨው ኣብ ልዕሊ ቁስሊ ይብልኹም። ስማዕ እንዶ ንጉሰ ነቶም ንነብሶም ምሕረት ዝኣዘዙላ ዲኩም ምሕሮም ንዓና ግዳ ዘይምሕረና ኣነኻ ገለ ካብ እስራት ዶ ክፈትሕ ኮይኑ ወይ እውን ካብ ሰራዊት ከፋኑ ወይ ከዓ ገለ ጽቡቕ ነገር ዶ ክገብር ኮይኑ ኢለ ተደናጊረ ጽኒሐ። ሚልዮን እንታይ ዘረቦት ዘረብ ኣለኻ ክንደይ ሰብ ቆያ ናብቲ ዝደለየቶ ምስ በጽሐት ትጠዓስ ኢሉ ጠመተኒ። ዘይምሕፋሩ ገረመኒ። ኣብቲ ቃለ መጠይቕ ዲኻ ዘይተጣዕሰ የለን ክብል ሰሚዕኻ ይኾንካ ዘረቡ ደግም ዘለኻ ዘይሞ ሓቂ ተዛረበ ኩላ ምስ ከደት ትጠዓስ እያ ዋላ እቶም ዝወሰድዎም እውን ይበኣስዎም እንድዮም እሞ ከፊእዎም ኣሎ እሞ ይምጽኡ ድዩ ዝብል ዘሎ እዚያኻ ኣብዚ ከም ዘዋፅኦም ነጊርዎም
مزمتو كي كتسو عندهم زفرنيرو لثقافتي هو كامن العلي انتي زي قبر لهم دلخا تلك عدلهم إلوني نبين سحاق أمو ملأ اللي دماء عبسي أمس مكش تنسي عينهم زنفر لم يلن أكويلو كم زاقيرو زيد الأخوة سحاق سعر نوصأ كلمة كلتا معلتي حدا ود غزاوتنا زنبره ኣብ ፌስቡክ ረኺበዮ ኣዕሊሉኒ ነይሩ ካብዞም ብስግረዶብ ዝወፁ እዩ ብዛዕባ እቲ ቃለ መጠይቕ ምስ ኣልዓለለይ ገሪመኒ ነይሩ ግና ኣውራ ዘገደሰቶ እታ ንዓኣቶም ትምልከት ፕረዚደንትና ተዛረባያ ነይራ እንታይ ዳ እዩ ዝብል ዘሎ ኢሉ ጀሚርለይ በጃኻ ኣረብሪብናይ ሰማዕናዮን ነይናይኻ ትብል ዘለኻ ኢለ ድማ ሓቲተዮ ኣብኡ ዘለኹም ውሒድኩሞሲ ኣብዚ ንዘለና ከም መሓድረና ይፍትና ኣሎ ኣይተሓሸሹ ገንዘብ ኣኪብኩም ዓድኹም እተዉ ይብል ኣሎ ኢሎሞ ኢሉ ናብታ ቃለ መጠይቕ ወሲዱኒ እንታ ዝመራሒኹም ተጸሊሉ ይመስለኒ ከኣበለኒ ንዓኻስ መራሒኻ እንድዩ ሓተትክዎ ኣታ ንሱ መራሕ መንግስቲ ኤርትራ እዩ ሓድና ኸዓ መንግስቲ ምስ ተቐየረ ንመጻ ኢሉኒ እቲ ናይ ኢንተርነት ርክብና ኸዓ ብሰንኪ ትሑት ባንድዊድዝ ተቋሪጹ እጅዳ ዛ ኩላ ኸይፈተወት ናብ ተቃወምቲ ዶ ንገለ ዶ ትብል ዝነበረቲ ናብ ዓዳ ክትምለስ እያ እምበር በለ ንጉሰ ከይጠመተኒ ዓይነይ መጽማታ ፍርሂወይ ዝኸውን ኢለ ገመትኩ ንሱ ግና ከይሓፍር ነቲ ዝብሎ ኣይፈልጦን እዩ ዘሕፍር እንተነበረ እውን ምእንቲ ሃገር እዩ ዝመስሎ ወይ እውን ከምኡ እዩ ኢሉ እዩ ንርእሱ ክእምን ዝመርጽ ሽተራ እንተደልዮም እኳ ከም ሻዕብያ የለን ርኢኻ ዶ ነቶም ተጋጊም ዝኸዱ ብኡ ገይሮም ክባዶሙ ይደልዮምን ኣብ ህንፀት ሃገር ክኸስቦም እኮ ይደልዩ ክኸስቦም ዲደልዩ ወይሲ ደንጊጽሎም ንዕኦም ሓሊሎም ሃገርካ ዘፍር መንእሰይ ትረክብ ኣብታ ፖለቲካ እኳ ንስንኮፋት ዝኸውን ፖለቲካ ኣለዎም ሓቂኻ ዝተማማዕ ኣጻምእን ባሕርን ክሰግሩ ከለዉ ሕማቕ እንተገጢሞም እንቋዕ ኮኑ መምሃሪ ይኾኑ ክትብል ትጸንሕ ንኹሉ ሰጊሮም ኣብቲ ዝብጻሕ ምስ በጽሑ ድማ በሉ ንዑ ሕጅስ ገለ ገንዘብ ጥራሕ ሒዝኩም እተዉ እምበር ተማሒርኩም ኢኹም ትብሎም ማለት እዩ እዚ ሓደ ፍሉይ ፖለቲካ እዩ ሕሱር ክኸውን ይኽእል ግና ፖለቲካ እዩ ኢለዮ ስቕበልኩ ሚልዮን ግና በዞም ዝተማዕሩ ተሓጐስ ከይትመስልን ድሓር ክዛወሩ መጺኦም ከይቕንሑ ኸለኻ ሰጊእካ ኢሉ ንስሓቐ ገለ ካብኣቶም ክዳውንቲ ቀያይሮም ክረኣዩ እናበረሩ ክመጹ ምዃኖም እየ ዝግምት ኣብ ፌስቲቫላት ወይ ፓርቲ ክለሃዩ ክደልዩ ግድን እዩ ኣብዚ መጺኦም እውን ገለ ገንዘብ ከርእዩ ኣብዚ ንዘለዉ መወዳድርቶም ከቕንኡ እሞ ኣብ ገለ ዝበጽሑ ኾይኑ ክስምዖም ዝደልዩ ይህልው እዮም
ካብ ገጠራት ዝወፁ ድማ ኣብተን ዓድታት ከይዶም ወዲ ኩሶ ጎብለል ጓል ኩሶ ሽደን ክበሃለሎም ክደልዩ ባህርያዊ ተርእዮ ድኹማት እዩ። ጠቕሊሎም ዝመፁ እኳ ክንደይናይ ከይህልዎ ክዛወሩን ክረኣዩን ዝደልዩ ግና ከርክቡ ምዃኖም እየ ዝግመት። ስለምንታይ ግና በዛ ፅብቕቲ ስጉምቲ ዘይተሓጒስ ከመይ ከም ሓድሽ ሓተተኒ በዚ ዝተባሃለ ናይ ሕጫጨ ተዋስኦ ማለትካ ድዩ? በልክዎ ዓይኑ እናጠመትኩ ፕረዚደንትና ካብ ሃገር ከም ዝወፁ ንዝገበሮም ዜጋታት ኣጆኹም ተመለሱ መቕፃዕቲ ይውስኽልኩም እየ ክብል ሕጋውን ሞራላውን ሓላፍነት የብሉን። ቀንዲ ጠንቂ ምህዳም መንስያት ባዕሉ ክነሱ ተመሊሱ ብዛዕባ ምሕረት ክዛረብ ንሱ እኳ ዋና ዝሃገር ኣይኮነን። መራሒ ሃገር እንድዩ ኣብዛ ሃገር ዝግበር ከዓ ንሱ ዝቆፃፀሮ ወይ ዝበለካ ግበረሎም ወይ ከዓ ዓዶም ሕደገሎም እንዲ ዝበሃል ኣመሓድርኡ ከንብሮም ኣይከኣለን። ወላ ሓደ ነገር ከይተቐየረሲ ከመይ ገይሮም እዮም እሞ ክምለሱ? ግብራው እውን ክኸውን ኣይክእልን እዩ። ኣብ ናይ ንእስነት ዕድመ ዝርከብ ዝኾነ መንእሰይ ኣብ ኤርትራ ክነብር ተኾይኑ ኣብ ሰራዊት ከኣቲ እዩ ዝድልዮ መራሒና። ንመንእሰይ ሰራዊት ገይረ ጥራይ ክሕዞ ዝኽእል ዝብል እምነት እዩ ዘለዎ። ካብ ቅድሚ ኩናት ምስ ወያነ ዝብለካ ዘለኹ ሕጂሲ እስከ ንበል እዞም ማሽኪዖሞ ዝወፁ ኣብ ደገ ገለ ገንዘብ ገይሮም ተመሊሶም ንበል ኣብዚ ሃገር ነፃ ድዮ ክሰዶም? ኣብዚ ዶ ነፃ ኾንካ ምስራሕ ህይወትካ ምምራሕ ዝበሃል ነገር ኣሎ እዩ። እንደሞ ንስኻ እንታይ እቲ ከዓ ባዕላቶም ዘለዎ መንግስቲ ከዓ ዝሓሰበሉ ይኸውን። ንሱ ዳ ዝሓሰቡ ህልዎ ኸውን ይወ ኢለዮ ጥራይ ስቕበልኩ